እንኳዕ ተወለድኪ ብርሃን ዓይኒ፣ ኣቦ ክበኪ ሽሞማኒ። እንኳዕ ማርያም ኣውጻትኪ ሓፍተይ ናተይ። መንግስቲ ኤርትራ ብዝተፈላለየ ምኽንያት ንነዊሕ እዋን ኣሲርዎም ዝነበረ 82 ተወለድቲ ትግራይ። ሓራይ ጽቡቕ እዩ፣ እንኳዕ ፈነዎም። ንምንታይ ኢኻ ኣቦታትና ምስ ኣቦታትና ዕርቂ ክትገብር ዘይከኣልካ? እቲ ሕቶ ትሓትዎ ዘለኹም ኩላኹም ማለት እዩ፣ ትኽክል እዩ። ኣነ ንስኻን ማዕረ ናይ ትግራይ ዘርኢ፣ ናይ ትግራይ ብሄር ኣባል ኢና። ብዓረብ ክዛረቡ ጀሚሮም ሪኢኻ? መጠምጠሚያ ገይሮም። ጌታቸው ሀገር ስትሆን ትግራይ ቆሞ ማየት አለበት። ከምዚ ጌርካ ናይ ምጽልላእ ስራሕቲ። ካልእ ይትረፍ ከፊሎም ናብ ክልተ ጸላእቲ ከዕስክርዎ እውን እዮም ዝምክሩ ኣለዉ። እቲ መንእሰይ ዝዛረቦ ዘሎ ስሕተት የብሉን። ራየታይነት እታኽብር ትግራዋይቲ እያ፣ ትግራወይቲ ኢና ንሕና። ፕረዚደንት ታደሰ ወረደ ንምንታይ እዩ ስቕ ዝብል ዘሎ? እንታይ ክገብር ነይርዎ ኢሎም ትጽቢት ዝገብሩ? ክትድግፍ ተኾንካ ኩሉ ግዜ ንውጽዕ ኢኻ ትድግፍ። ኣንዲት በዓል ልቢ፣ በዓል ሕልና፣ ትኽክል ኢልካ ኣለኻ። ተኸደና፣ እሺ። ወርዝያ፣ ርግእ በላ፣ ነደታትክን ምሰላ። እቲ ኣመናሲ ግልጽልጽ ኢልካ ገለ ዋጋ የብሉን። በትሪ ዝመስል ሳልሳይ እግሪ እንድሕር ሒዝካ፣ ኣጠቓቕምኡ ተዘይትኽእል ኮንካ። ኩላህና ህዝቢ ኤርትራ ንሕለየሎም፣ ንሓግዞም። ስለዚ ብህይወት እንተለዉ ነዞም ሰባት እዚኣቶም ምሕጋዝ። ንሚሊ ሓውና ምሕረት የውርደሉ፣ ኣብ ኣከባቢኡ ዘለኹም ከኣ ኣለይ መለይ በልዎ፣ ፕሊስ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ከምዚ ኸማይ ከም እትህልዉ በዓል ሙሉእ ተስፋ እየ ማለት እዩ። ነሚነይ መዓረይ፣ ጓል ዓደይ መዓረይ፣ መልክዓ ልልደይ፣ ዓይና ልልደይ። ናብ ናይ ሎማዓንቲ ቪድዮ ሒዘኩም እንትሰግር ተለኹ፣ ኣዝዮም ብጣዕሚ ጽቡቓት ጽቡቓት ርእይቶታት እንድዮም ትጽሕፉለይ ዘለኹም ሎሚ ሎሚ። ብጣዕሚ እዮም ከኣ ደስ ዝብሉኒ ዘለዉ። እሞ ንሳቶም ከንብቦም እየ። ንስኻትኩም ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ኣይትረስዑ። ኣነ ከኣ ማለት እዩ ናብዚ ናይ ሎማዓንቲ ርእይቶ ሒዘኩም ድርግም ክብል እየ። ነግሻ ተስፋይ፣ እዛ ጓል እዚኣ ከኣ ብጽልኢ ዝኸሓነት ነውራም፣ ነጸላ ይሃቡኒ ብኣፋን ብፍንጫኣን እያ ትዛረብ፣ ኧረ ኢላታ ኣላ ማለት እዩ። ላይክ ላይክ ከኣ ገይራትለይ ኣላ። ንመን? መን እዩ ስማ? ስማ ኣይፈለጥኳን ዘለኹ፣ ግን ሓንቲ ብጣዕሚ በቃ ኣምሪራ ትዛረብ ሰብ መጺኣትና ኣላ ማለት እዩ። ተኽለ፣ ሰላም ክትነብሪ ቲክቶክ ኣይተዘውትሪ፣ 666 ዝበሃል ዲያብሎስ ሕማቕ መንፈስ ኣሎ ትብል ኣላ ማለት እዩ። ይብለና ኣሎ ተኽለ ሓወይ። ስለዚ ተጠንቀቑላ እያ ማለት እዩ። ገነት ሃይለ ላይክ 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 ጌራቶ ኣላ ማለት እዩ። ነዚ ሕጂ እውን ተመሳሳሊ እንጀራ ዝግብላዕ ወደይ ኩሉ ከይሰኣንሲ ከም በዓል ሽደን ዝበልኩም ኣይኽላእና ፈጣሪ እምበር ደቂ ሰባት ካብ ኣምላኽ ኮብሊልና ኣለና፣ እንድዒ ይምሓረና ሽደን ሓውና ኢላትኒ ኣላ ሕጂ እውን ነግሻ ማለት እዩ። የቐንየለይ፣ ክብረት ይሃበለይ ወይልኒ ኣሎ ማለት እዩ። እቲ ሹም እዚ ንኹሉ እዩ ዝኸውን፣ ግን ብጣዕሚ ብጣዕሚ የኽብረለይ፣ ብጣዕሚ ብጣዕሚ እየ ዘመስግን። ከማናስ ክንደየናይ ኣይንበዝሐላ ኣይንንእሰላ ነታ ልቢ፣ ንስኺ እውን ጎበዝ ኢኺ ማለት እዩ። ኣሜን፣ ስለ ኩሉ ነገር እግዚኣብሔር ይመስገን ሽደን ሓውና ኢላትኒ፣ ኣሜን ኢለ ኣለኹ ማለት እዩ። ንግስቲ ዓይነት ሽደን ለባም መንእሰይ ላይክ ላይክ ጌራትለይ ኣላ። ንኹልኹም ኩላም ኣለኹም ብጣዕሚ ብጣዕሚ እየ ዝፈትወኩም። ቴንክ ዩ፣ የቐንየለይ፣ ክብረት ይሃበለይ እየ ዝብለኩም። ናብ ናይ ሎማዓንቲ ቪድዮ ደሞ ክንሰግር። ኣብ ናይ ሎማዓንቲ ቪድዮ ድማ ርኢኹሞ ዘይትፈልጡ ነገር እዩ ዘሎ ማለት እዩ። ብጣዕሚ ብጣዕሚ ክንስሕቕ ኢና። ካብኡ ኸኣ ቁም ነገር ዘለዎም ክነወግዕ ኢና። ዝግምገም እውን ክንግምግም ኢና። ግን ሓደ ሓደ ግዜ ክንግረም እውን ስለ ንኽእል፣ እዋይ ከመይ ገይሩ እዩ ተተዛሪቦ ክንብል ኢና ማለት እዩ። ምሳና ጸንሑ ኢኹም። ሬዲ? Welcome to Shidden Reacts One. ሕራይ እሞ እዛ ቀዳመይቲ ዘላ ቪድዮ ማለት እዩ ሞዴል ሮዳስ ሚዛን ማለት እዩ፣ ጓል ሚዛን ተስፋይ ንፈትዎ ስነ ጥበባዊ ሰበይቲ ሚኪ ሓበሻዊ ማለት እዩ፣ ወሊዳ ይበሃል ኣሎ። ዋይ ንሕና ብጣዕሚ ኢና ደስ ኢልና ማለት እዩ። እስኬ ሃፒ በርዝደይ ኢልና። እንኳዕ ተወለድክን ኣቡሻ ማለት እዩ። ሚኪ ኸዓ እንኳዕ ዓይንኻ ብዓይንኻ ረኣየካ ድዩ ዝበሃል። ከምኡ እውን ኮንግራ ሮዳስ ማለት እዩ። እንኳዕ ብጣዕሚ ደስ በለኩም ንኩልኹም፣ ንስድራ ምልኢት ማለት እዩ። ሓጎስኩም ሓጎስ ኩሉ ሕብረተሰብ እዩ ማለት ወረጃ እያ ሮዳስ። እስኪ ንቐጽል ንርኣዮ። እንኳዕ ተወለድኪ ብርሃን ዓይኒ፣ ኣቦ ክበኪ ሽጎማኒ። እንኳዕ ተወለድኪ ብርሃን ዓይኒ፣ ኣቦ ክበኪ ሽጎማኒ። እንኳዕ ተወለድክለየ ዓዲ ክትኮንለይ። እንኳዕ ተወለድክለየ ዓዲ ክትኮንለይ። ሓራሰ ተወሊዳ ጓሌ ክንደይ ተዓድላ። ሓራይ ማለት እዩ። ስለዚ ብጣዕሚ ብጣዕሚ ደስ በሃሊ ከምዚ እዩ ነይሩ ማለት እዩ። ፎቶታታ ኩሉ ፕሮግራማታ ከምዚ እዩ ነይሩ። ብጣዕሚ ደስ ዝብል እዩ ነይሩ ማለት እዩ። ኩሉ ግዜ ንከታተሎ ዝጸናሕና እዩ። እንኳዕ ማርያም ኣውጻትኪ እዩ ዝበሃል ብባህሊ ወለድና። እንኳዕ ማርያም ኣውጻትኪ ሓፍተይ ናተይ። ቀጸልና። ተኸደና፣ እሺ። ወርዝያ፣ ርግእ በላ፣ ነደታትክን ምሰላ ንብለክን ዘለና ዝተሸፈነ ነገር ህንጡይነት ይፈጥር እዩ። በቃ ዋጋ ትኸፍለሉ ኢኻ። በቃ ዘይፈለጥካዮ ዘይረኣኻዮ ነገር ስለ ዘሎ ንዕኡ ንኽትሪኦ ድዩ ንኽትውንኖ ዋጋ ኢኻ ትኸፍል። ሶ ስለዚ እተን ምናልባት ሕጂ ተኸፋፊትክን ናይቲ ወዲ ተባዕታይ ኢሞሽናሊ በቃ ሬዲነስ ወይ ድልውነት ፈጢሩ በቃ ንኽሓተክን ኬፍ ኣለኪ ዋው ገለመለ ኦኬ፣ ግን ኢትስ ላይክ ትራሽ። በቃ ከምዚ ቀሊል ነገር እዩ። በቃ ከምዚ ኖ ጃስት በቃ ሱፐርማርኬት ኬድካ ከፊልካ ትገዝኦ ነገር ጃስት በቃ ከምኡ ዓይነት ነገር እዩ። ኢትስ ላይክ ብቐሊሉ ዝርከብ ጌርክን ንነብስኽንስ ኣይተዳልዋ። ሓራይ ከመይ እየን ዘዳልዋኣ ዘለዋ ማለት እዩ? ማለት ብሕማቕ ድያ ኮይና? ሓቁ እዩ ማለት እዩ። ኣመናሲ ግልጽልጽልጽልጽ ኢልካ ገለ ዋጋ የብሉን። ወርቂ ወርቂ ዝገበሮ ምኽንያት ስኬርሲቲ እዩ። ኣብ ኢኮኖሚክስ ትምህርቲ ሓደ ነገር እንድሕር ደኣ ክኸብር እንድሕር ደኣ ኮይኑ ናይ ግድን እቲ ዲማንድ ካብቲ ሳፕላይ ዝበሃል ነገር ካብቲ ቀረብ እቲ ጠለብ ክውስኽ ክኽእል ኣለዎ። እቲ ጠለብ ዝውስኽ ከዓ ካብ ስኬርሲቲ ካብ ምስኣን እዩ። ስለዚ ኩሉ ግዜ ኣቬይለብል ዝኾነ ነገር ወርቂ ከም ካልኦት ኣእማን ብበዝሒ ኣብዚ መሬት እዚ ዝርከብ ተዝኸውን ሰብ ክሳብ ክንደይ ዝኣክል ድሌት ኣይምሕደረሉን ነይሩ። ብህንጥውነት እውን ድማ ኣይምገዝኦን ነይሩ እዚ ዝኣክል። ብፍላይ ከዓ ዳይመንድ ከምኡ እንዳበለ ተቐፂሉ እቲ ሞር ስኬርስ ዝኾነ ነገር ከዓ ሞር ብጣዕሚ ዓብዪ ዋጋ ኣለዎ ማለት እዩ። ስለዚ በዚ ሳይንስ እዚ እንድሕር ከይድና እንተርኢናዮ እታ ኩሉ ግዜ ግርማኣን ዓርሳን ሓልያ ትነብር ጓል ኣንስተይቲ፣ ዓርሳ ከቢራ ወለዳ ክተኽብር ትደሊ ጓል ኣንስተይቲ ኦፍኮርስ ትኽበር እያ፣ ተኽብር እያ፣ ዘይትበፅሖ ነገር የለን ትበፅሖ እያ። ብኣንፃሩ ክፍትፍትፍትፍት ኢላ ትኸይድ እንታይ እሞ እየ ክብለኩም ማለት እዩ። ጡብ ድዩ ዋላ ግድዓ ኩሉ እንዳረኣየቶ ትኸይድ ጓል ኣንስተይቲ ከዓ በዚ መጠን እዚ ክብረት እንዳሰኣነት ዋጋኣ ከዓ እንዳቐነሰ እንዳቐነሰ እዩ ዝኸይድ ማለት እዩ። ስለዚ እቲ ተርእዮ ውድቀት እውን ንባዕሉ ኤክስፖነንሻል ዲኬይ እዩ ማለት እዩ። ኣወዳድቑ ንባዕሉ ብጣዕሚ ዝኸበደ እዩ። ሶ እታ ክትገብር ኣለዋ ጥንቅቕቲ ክትኮን ክትክእል ኣለዋ። ግርም ሓሳብ እዩ፣ ፅቡቕ ሓሳብ እዩ። ሙሉጌታ ድዩ ዝበሃል ዝሃበክን ምኽሪ ፅቡቕ ምኽሪ እዩ ኣሕዋት ማለት እዩ። ግርም ውሰድኦ። እዚኣ ዝሃበትክን ምኽሪ ግን ብኣንፃሩ እዩ። ጠስሚ ገዓ ሕሩጭ ገለ ማይ ውዑይ ኣፍሊሕካሉ ሲ ግዒቱ በሊዑ ተዘይክእል ኮይኑ ሲ ፋልሶ እዩ። ዋ በትሪ ዝመስል ሳልሳይ እግሪ እንድሕር ሒዝካ ኣጠቓቕምኡ ተዘይትኽእል ኮንካ ሲ። እሺ። ወደቦይ ንዓባ ከምኡ ዝበሃል የለን። ቲቲ እኮ ከመይ ጌርካ ትሰርሕ ኣይኮነትን ተርእየካ፣ ኣሰራርሓ ዘይኮነሲ ንብረት እያ ትህበካ። እቲ ንብረትካ ሕጂ በቲ ዘለዎን በቲ ቲቲ ዝሃበትካን ከየሸግረካ ማለት እዩ። ኩሉ ኩሉስ ሓደ እዩ። እቲ ዋና ነገር ሓንጎልካስ ማዕረ ክንደይሲ ናብቲ ጉዳይሲ ኢንትረስት ገይሩስ ይሰርሕ። ሓንጎልስ በቃ ኮይንዎ ኢንትረስቱ፣ ስፐሲፊክ ኤሪያ ኦፍ ኢንትረስት ናይ ሓንጎልስ በቃ ኮይንዎ እዚ ነገር እዚ ጥራሕ ኮይኑ ክተርፍ። ኣረ ግደፊ፣ ኣረ ግደፊ ሰበይቲ ምልኢት ኣብዚ ማእኸል መፂ ከይተዋርድኒ። ክንደይ ደቂ ኣንስትዮ ኣለዋ። ኣረ ግደፊ በቃ ብጣዕሚ። እዚ እኮ ተሓቢእኻ ዝግበር ነገር እዩ። ቀንዲ ዕላምኡ ናይ ፆታዊ ርክብ ዝበሃል ነገር ቆልዓ ምውላድ እዩ። ካሊኣይ ከዓ ምናልባት ምስ ሳቲስፋክሽን ተታሒዙ ክትገብሮ ትኽእል ትኸውን፣ ግን እዚ ብምሉኡ ማለት እዩ ሕቡእ እዩ፣ ኣብ ገዛ እዩ ዝግበር። ሕቡእ እዩ በቃ፣ ውሽጢ ገዛ ተሓቢእኻ እዩ ዝግበር። ሓራይ ብዓለም ደረጃ ሲ ከምዚ ዓይነት ግሉፅ ዝኾነ ናይ ፆታዊ ርክብ ትምህርቲ ወይ ከዓ ፕራክቲካሊ ዘርእዩ ኣለዉ ዶ ኢልኩም ዋላ ኣብ ኢንተርኔት ተኣትዉ ኣይትረኽቡን ኢኹም። ከምዚ ዓይነት እዩ ዝበሃል። ንእሽትለይ ንዕኡ ዝመስል ብሲሙሌተር ገለገለ ተተሓሒዙ ከምዚ እዩ። እሱ እውን ከዓ ንጥዕና እዩ ማለት። መብዛሕትኡ ግዜ እዚ ሴክስ ኤጁኬሽን ገለ ተባሂሉ ዝፅዋዕ ነገር ንምንታይ እዩ? ከምዚ STD፣ ሴክሹዋሊ ትራንስሚትድ ዲዚዝ ገለ ዝበሃሉ ማለት እዩ፣ ንዓኣቶም ንምሕላው። ካልኣይ ከዓ ብዛዕባ ሓንቲ ጓል ኣንስተይቲ ከመይ ጌራ ዓርሳ ትንከባኸብ ከም ዘለዋ፣ ከምዚ ማንስትሬሽናል ሳይክልስ ከመይ ጌራ ትሪት ትገብሮም፣ ከመይ ጌራ ትምሃር፣ ብኸመይ ዓይነት ከኣ ውፅኢታዊት ትኸውን፣ ኣብ ስራሕ ኮይኑ ከጋጥመካ ይኽእል። ከምዚ ከምዚ እንተዘይኮይኑ ነዚ ዕላማ እዚ ተባሂሉ ነዚ ዕላማ እዚ ጥራሕ ክላስ ኮርስ ዋን ቱ ገለገለ። ኣረ ግደፍ ጓራያት እያ ዝበለት። ከምዚ ዝበለ ዝኣብየ ሰብ ኣሎ። እዚ ቀልዲ እዩ በቃ ቀልዲ ሕንጫጨ ይበሃል። ኣይትቐልዱ ማለት እዩ። እስኪ እዞም ኣሕዋትና እዚኦም ክሕገዙ እዩ ዝግብኦም። ባይዘወይ ብጣዕሚ እዮም ዘሕዝኑኻ፣ ከብድኻ እዮም ዝበልዑኻ ማለት። ኩሉ ግዜ ክንሪኦም ከለና ሰብ ሓደ ሓደ ግዜ ቀልዲ ይፅንሐልና። ከምዚ እኮ እዮም ዝኾኑ ዘለዉ፣ ከምዚ እኮ እዮም ዝኾኑ ዘለዉ ኢልኩም ተጋድዱ ሰባት ኣለኹም። ሰብ ኩሉ ግዜ ንክትወቕሶ፣ ንክትሽልሞ፣ ንክተመጉሶ፣ ንክቃለሰልካ፣ ምሳኻ ንክኸውን ድምፂ ገለ ዝበሃል ብሂወት እንተሎ እዩ። ብሂወት እንተዘየልዩ ሰብ በቃ ቻው። እቲ ወግዕታት ናይዚ ዓለም እዚ ዝነበረ ብምሉእ ዜሮ እዩ እኮ ዝኾን። ስለዚ ብሂወት እንተለዉ ነዞም ሰባት እዚኣቶም ምሕጋዝ ኣዝዩ ብጣዕሚ ነብሲ ምድሓን እዩ። ተስፋ ይገብሩ ርኢኻ? እወ። ተስፋ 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 ራእይኒ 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 ዳሕራይ እንታይ ትገብር? ህብኡኒ ተምፅእ። ሕጂ ብጣዕሚ ዝገርም ነዚኦም ኣሕዋትና ሕጂ እንታይ ግበሩሎም መሲልኩም? ተኽኢልኩም ኩላህና ህዝቢ ኤርትራ ንሕለየሎም ንሓግዞም ፀገም የለን። ግን ዋላ ሓንቲ ይኮኑ ክልቲኦም ይስሕቡ እዮም። እንድሕር ትስሕብ ኮይንካ ድማ ትበኪ ኢኻ። ይበኹ እዮም። እንድሕር ሪኢኻዮም የሰማስሉ እዮም። ፍርሒ ኣብ ውሽጦም ይገብሩ እዮም፣ ራዕዲ ይገብሩ እዮም። ስኢኖማ። 20 ቅርሺ እያ ትሽየጥ ኣብ መዓልቲ፣ 20 ቅርሺ ቀሊል ኣይኮነን የኣራዳ ልጆች። ንሕና ከም መንእሰያት ብጣዕሚ ኢኮኖሚ ዋይዝ ከምዚ ኣዲክሽን ገለገለ ዘለዎ ንእሽተይ ቆልዓ ኮይኑ ናይ ግድን ዓብዪ ሰብ ክመክር ኣይፅበዮን እዩ። ብጣዕሚ ብጣዕሚ መኽሰሪ ዝበሃል ነገር እዩ። ዘይከመተኣታትውኡ ኣዋፃፅኡ ዝኸበደ ነገር እዩ። ብዙሓት ሰባት መሓዙት ከምዚ ገጢሙኒ ኣሎ። ኣነ ክኣትውዎ ተለዉ ብሸተኽ መተኽ፣ ብቀልዲ፣ ብወግዒ፣ ብፀወታ ገለ እዮም ዝጅምርዎ ማለት እዩ። ኣዋፃፅኡ እዩ ከቢድ። ከምዞም እዚኦም እንታይ እዮም ዝበሃሉ፣ ኣብ ኣእምሮኻ ንነዊሕ እዋን ኤክሰርሳይስ እንዳገበርካዮም ዝፀናሕካ ነገራት ከዓ ንክትወፅኦም ክንዱ ዝኣክል ግዜ ጥራሕ ኣይኮነን ዘድልየካ። ምክንያቱ ንምእታው እንድሕር ኮይኑ ባዶ ዝነበረ፣ ኢምፕቲ ዝነበረ ሰውነትካሲ ሓድሽ ነገር ንክለምድ ዝቐለለ እዩ። እቲ ዝለመዶ ንክገድፍ ግን ዝኸበደ እዩ። ካብ ባዕልኻ ኢኻ ትንፅል ዘለኻ ማለት እዩ። እቲ እኮ ትድርብ ኢኻ ዘለኻ፣ ምድራብ ይቐልል። መብዛሕትኡ ግዜ ከምኡ እዩ። ከምዚ ልክዕ ኣብ ከባቢ ከብድና ዝወፅእ ቤሊ ፋት ዝበሃል ነገር ክወፅእ እንተሎ ቀሊል እዩ። ኮፍ ስለ ትብል ንእሽተይ እንቋቑሖ ገለገለ ነገር ምብላዕ ትጅምር፣ ይወፅእ። ኤክሰርሳይዝ ገበርካ ይገበርካ ይገበርካ ኣብኣ ኮፍ እያ ትብል። ምንም በርነ ይገብርን ማለት እዩ። ኤኒ ኤክሰርሳይዝ ዋላ ዝሽኢሉ ከምዚ ብፍላይ ሄቪ ኤንድ ፋስት ዝኾነ ኤክሰርሳይዝ ገለ ዝበሃል ማለት እዩ። እቲ ናይ ፍጥነት ዋላ ዝበሃሉ ልምምዳት ገለ ተትገብር ተትሰርሕ ኣይጠፍእን። ልክዕ ከምኡ ማለት እዩ። ከምዚ ዓይነት ቶሎ ዘይጠፍኡ ግን ኣብ ሰውነትና ብጣዕሚ ኣዝዩ ሃሳይ ዝኾነ ነገር ዘምፅኡ ጉድኣታት ኣለዉ። መናእሰይ ተኮይንካ ኩሉ ነገር ከዓ ድሕሪ 25 ዝነዓቕ ወይ ከዓ ድሕሪ 30 ቶታሊ ክትንዕቆ ትኽእል ነገር፣ ቅድሚ 30 ድሕሪ 20 ዘሎ ዓመታት ኩሉ ሓድሽ ነገር ናይ ምሙካር ድሌታት ኣለካ። በቲ ናይ ሳይኮሎጂ ናይ ኣብርሃም ማስሎቭ ፒራሚድ ከምኡ እዩ። በቃ ሓድሽ ዘበለ ነገር ንክትምኩር ኩሉ ንክትዕትዕት፣ ዋላ ህፃን ማማይ እውን ርኢኹም እንድሕር ኮይንኩም ከምኡ ዓይነት ተንደንሲ እዩ ዘለና ኣብቲ ቀደም ብቆልዕነትና። ኩሉ ናተይ ኢና ንብል ማለት እዩ። በቃ ሓዊ ይኹን ዝጠቕሞ ይኹን ዘይጠቕሞ ይኹን ንዓይ ንዓይ እዩ ዝብለካ ክትፍትኖ ማለት እዩ። ብድሕሪኡ ኸ ዋ ኩሉ ንዓኻ ከም ዘይግባእ እናተረደእካ ምስ መፀ ጠጠው ትብል ትሓስብ። ንጠፍእ ከም ዘለና፣ ኣጠፋፍኣና እውን እቲ ዝኸፍአ እንዳኾነ ስለ ዝኸይድ ዘሎ፣ ካብ ሕጂ ኒኖ ኣብ ደገፍቲ ይኹን ኣብ ደለይቲ ፍትሒ ነዚ መንእሰይ ግዳይ ንክኸውን ንግሆን ምሸትን ዝጓዓዝ ዘለዉ ሰባት ክንኮንኖም ኢና፣ ክንዛረብ ኢና። ብትብዓት ካብ ወፂና ኩሉ እቲ ዝንገር ንመንእሰያትና ክነንቅሕ ኢና። ብዝኾነ ግን ንሚላ ሓውና ምሕረት የውርደሉ፣ ኣብ ከባቢኡ ዘለኹም ከዓ ኣለይ መለይ በልዎ ፕሊስ። ፋራ ምድረ ፋራ ከለኹ ብሰላም ስኢና እምበር ሄለን ደኣ ሺ ዘ ኩን እምበር ኩን እኮ እያ ደራፊት። ካብዘን ደረፍቲ ናይ ዓድና ንግስቲ እያ። ኢዶም ማሬር ደርፋ ስምዓዮ ስምዓዮ። እቲ ክነግረኩም ናይ ሓበሻ ፋራታት ዋላ ኣብቲ ፕራይቨት፣ ኣብቲ ሪሌሽንሽፕኩም፣ ኣብቲ ሓዳርኩም፣ ኣብቲ መርዓኹም፣ ዝነትኩም the problem, there is a word called respect ዝበሃል ቃል ኣሎ ንክትመሃርዎ for the future ንኩላኹም ክነግረኩም ማለት እዩ። ኢዶም ማሬር ንሄለን መለስ ደርፋ ስምዓዮ ኣይትስምዓዮ፣ but you have to respect her። ኣይኳን ዶ ሄለን መለሲ ንኣብነት ኣለዉ ዋላ ኣብ ኢትዮጵያ ዋላ ኣለዉ፣ ዋላ ኣብ መን ኣለዉ ዝደረፍቲ፣ በዓል እዚ ብርሃን ገብረመድህን ዝበሃል ንኣብነት ኣለዉ ኣብዞም ናይ ትግራይ ደረፍቲ፣ በዓልታ ሰበይቱ ገለ like በቲ ተጋሩ ስለ ዝኾኑ ጥራይ ኢልካ ዲስሪስፔክት ትገብሮም ትጸልኦም ገለ እንድሕር ኮይንካ ንስኻ ኖርማል ኣይኮንካን። Like እቲ ናይ ንሓደ ደራፋይ ሲ እቲ ናይ I don't know ከመይ ገይረ ኤክስፕሌን ገብረልካ፣ ዋላ እዚ ኪሮስ ኣስፍሃ እዚ ዓንጃል ምዕንጅሉ ማለት እዩ፣ እዚ ጀምዓኻ ክነግረካ ንዓኻ እዚ ሕጂ ዓንጀልጀል ኢሉ ዘሎ፣ ኣነ እቲ ናይ ክብሪ ቦትኡ ኣይከልኦን እየ። I respect him፣ ደራፋይ እዩ። So ትግራዋይነትኩም ወይ ድማ ታሪኽኩም፣ መንነትኩም፣ ወለድኹም፣ መበቆልኩም፣ ብሄርኩም እዩ። Nobody can give you and nobody can take it from you ዓይነት እየ ኢለ ነይረ። So ሕዚ እውን ንዑ እየ ክደግም። እዚኦም ናይ ኣይደንቲቲ ሽግር ዘለዎም፣ ገሊኦም ክጎንደር፣ ገሊኦም ከኣዲስ ኣበባ፣ ገሊኦም ክሞያለ ርእሶም ዝተበላሸው ሰባት መፂኦም እዚ ስለ ዝበሉ ንዓኹም ካብቲ መንነትን ካብቲ ትግራዋይነትን ካብቲ ተቃላሳይነትን ከርሕቕኩም ማለት ኣይኮነን። ኣነ ንስኻን ማዕረ ናይ ትግራይ ዘርኢ፣ ናይ ትግራይ ብሄር ኣባል ኢና። ሓዲኡ ኤርትራ ኣሎ፣ ሓዲኡ ትግራይ ኣሎ። እዚ ዝቕይሮ ኣይኮነን። ዝኸድካዮ ገዛ ኩናት ኣሎ፣ ብርቱዕ ኩናት ኣሎ ኣለኻ፣ ብርቱዕ ኩናት። ሕጂ ዘሎ ኩናት በቃ ቀዳማይ ካልኣይ ኩናት ዓለም ኣይተራእየን ይብሉኻ። ባዕሎም ስትራተጂ ሕንፅፅዎ። ንምንታይ ኩናት ተደይ ኮይኑ ክትበልዑ ይትኽእሉን ኢኹም። የለን ላይክ የለ፣ ወላ ሓደ የለ፣ ኩሉ ፈንፊኑኩም፣ ስራሕኩም ኩሉ ሰብ ፈሊጥዎ። ዝተወሰነ ግዜኹም ሸቂጥኩም ኢሉ እዚ ህዝቢ ጎሪሕልኩም እዩ። ሕጂ ጎሪሕልኩም እዩ። ንሕና ልክዕ ከምዚ ናይ ፃዕዳ ሽጉርቲ ንዓኹም እንዳጨፍለቕናኩም ምኻድ ጥራሕ እዩ ስራሕና። ሕጂ ግን በቃ ኩናት ኩናት ምስ ኣበለኻ በዚኣ ዓሪዶም በዚኣ ወፂኦም በዚኣ ኣትዮም እንዳበልካ ከዓ ገንዘብ ክትኣሪ የለን። ድሕሪ ሕጂ ቆፎኹም ተዓፅያ ብዓረብ ክዛረቡ ጀሚሮም ሪኢኻ። መጠምጠምያ ገይሮም ዓረብ ናይ ስዑድ ዓረብ ከይዶም ኣለዉ። ሕጂ ኣብ ዘይከድዎ መትከል ዝበሃል የብሎምን እዚኦም። መትከል ዝበሃል የብሎምን። መትከል ዝበሃል የብሎምን። ነፋሒቶ ካብኦም ወሪስናዮ። ሓራይ። ምስ ህዝቢ ትግራይ ክትዕረቕ ይቕረ ክትበሃል ምስ ወያነ ትኽእል ተኾንካ፣ ንምንታይ ኢኻ ኣቦታትና ምስ ኣቦታትና ዕርቂ ክትገብር ዘይከኣልካ? ተጋሩ ደብረጽዮንን ምግበይን ድሕር ነስመራ ክኣትዉ ዝኽእሉ ኮይኖም፣ መስፍን ሓጎስ ነስመራ ኣትዩ ኣፍታ ዝተቓለሰላ ሃገር ክነብር ዘይክእል ምኽንያት ስለምንታይ እዩ? እዚኣ ናትና ሕቶ ማለት እዩ። ካልእ ዝኾነ ናይ ሰላም ተቃውሞ ኣይኮነን። ትኽክል እኮ እዩ እቲ ሕቶ ትሓትዎ ዘለኹም ኩላኹም ማለት እዩ። ትኽክል እዩ፣ ግን ዝምልሶ የለን። ንምንታይ እንደበለኒ፣ እቲ ዕርቂ እቲ ሰላም ገለ ተባሂሉ ዘሎ ናይ ሓሶት ናይ ምጭብርባር እዩ። እቲ ኣካይድኡ ከመሓይሽ ኣለዎ፣ ቅኑዕ ክኸውን ክኽእል ኣለዎ ንብሎ ዘለና ብኡ ምኽንያት እዩ እምበር ንሕና ጸላእቲ ሰላም ኣይኮናን። ሕጂ ኣነ እቲ ሰላም እንተመጺኡ ተጠቃማይ እየ። ከም ሓደ መንእሰይ ሰፊሕ ናይ ስራሕ ዕድል ይህልወኒ። ኣብ ዝተፈላለዩ ቦታታት ከይደ ናይ ምስራሕ ተኽእሎ ኣለኒ። ተማሂረ እየ፣ ከምህር እውን ዕድል ይረክብ። ምናልባት ሶፍትዌር ሰሪሐ እውን ነዊሕ ናይ እንታይ እዩ ዝበሃል ማለት እዩ ናይ ጂኦግራፊ ስፓን ዘለዎ ከባጽሕ ይኽእል። በቲ ዝተማሃርክዎ ሞያ እውን ከምኡ ክዘርግሕ ወይ ክውጥር ወይ ክስሕብ ይኽእል ማለት እዩ። እንታይ ደኣ እዩ ተፈላላዩ መሲልካ? እቲ ምስጢር ከይጸመደ እንጎደ ዝበሃል ሓደ ሓደ ሰባት ኣብኡ ጀሚሮም ንዘይኸውን ነገር ሰላም፣ ንኣብነት ሚድያ ንምዕፋን ሰላም፣ ንባእሲ ሰላም፣ ንዕርቂ ዘይኮነስ ንጽልኢ ንምግዳድ ሰላም ኢሎም ሽሙ ቀይሮም ዝመፁ ሰባት ተኮይኖም ኣብኣ እንዳሃለወት እታ ነገር ክንጥንቀቐላ ንምዝራብ ዝኣክል ጥራሕ እዩ ማለት እዩ። ምጥንቃቕ ድማ ጸገም የብሉን። ብፍላይ ከዓ ንሕና ተጠንቀቑ ኢልናሲ ወይ ከዓ ከምዚ ክንጥንቀቕ ኣለና ኢልና ንባዕልትና ወሲድናስ ጽቡቕ ተረኺብናስ ጸገም የብሉን። እንተይተጠንቀቕና ሕማቕ እንተመጺኡና እዩ እቲ ሽግር እምበር ማለት እዩ። እሞ ንጽቡቕ እንደይግበር ንሕና ከይንጸልአልኩም ኣይንጸልእን እኮ ማለት እዩ። ሕጉሳት ኢና በቲ ዝግበር ዘሎ ኩሉ ነገር። እሰየ ሰብ ዝሰኣነ ሰብ እዩ። መንግስቲ ኤርትራ ብዝተፈላለየ ምኽንያት ንነዊሕ እዋን ኣሲርዎም ዝነበረ 82 ተወለድቲ ትግራይ፣ 77 ተባዕትዮ እዮም፣ ሓሙሽተ እየን ደቂ ኣንስትዮ እየን፣ ቅድሚ ሰዓታት ፈቲሑ ናብ ትግራይ ዓዶም ፈኒዎም ኣሎ ኢልና ኣሎ ማለት እዩ። ሓራይ ጽቡቕ እዩ፣ እንኳዕ ፈነዎም። እንታይ ክገብር እዩ ኣሲርዎም ነይሩ? ብምንታይ ምኽንያት እዮም ተኣሲሮም ነይሮም? ያው ቀጺሉ ዝመጽእ ይኸውን ማለት እዩ። ኣብ መንጎ ኤርትራን ክልል ትግራይን ተፈጢሩ ዝርከብ ዘሎ ጽምዶ መሰረት ዝገበረ ሎሚ ብመንግስቲ ኤርትራ ኣገዳሲ ሓደ ውሳነን ስጉምትን ከም ዝተወስደ ሓበሬታታት ወፂኡ ይርከብ ኣሎ። ብመሰረት ሰብ ዝሰኣነ ሰብ ልፍዓተይ ተስፋ ሎሚ ኣብ ሰዓታት ድሕሪ ቀትሪ ዘርጊሕዎ ዝርከብ ዘሎ ሓበሬታ፣ መንግስቲ ኤርትራ ብዝተፈላለየ ምኽንያት ንነዊሕ እዋን ኣሲርዎም ዝነበረ 82 ተወለድቲ ትግራይ፣ 77 ደቂ ተባዕትዮን ሓሙሽተ ደቂ ኣንስትዮን ቅድሚ ሰዓታት ፈቲሑ ናብ ትግራይ ዓዶም ኣፋኒዎም ኣሎ ክብል ኣብ ገጻት ፌስቡክ ሓበሬታ ዘርጊሑ ይርከብ ኣሎ። እዚ ኸኣ ኣብ መንጎ ኤርትራን ክልል ትግራይን ተፈጢሩ ንዝርከብ ዘሎ ጽምዶን ርክባትን ዘዕቢ ወሳኒ ስጉምቲ ብወገን መንግስቲ ኤርትራ ኮይኑ ይርከብ። ከስንት ዓመት ትግል በኋላ ቆሞ አዩት ኤርትራ ሀገር ስትሆን፣ ጌታቸው ሀገር ስትሆን ትግራይ ቆሞ ማየት አለበት። እንዲህ ያዋረዳት ትግራይ፣ እንዲህ ያዋረደው የትግራይ ህዝብ፣ እንዲህ ያዋረደው የትግራይ ሰራዊት፣ እንዲህ ያዋረደው የትግራይ ትግል ቆሞ እንደ ቢትወደድ አስፋ ወልደ ሚካኤል ትግራይ ሀገር ስትሆን ማየት ፈልጋለሁ። ጤና ሰጥቶት። ስለዚ እንታይ እዩ ዝብለና ዘሎ ማለት እዩ? ከምዚ ኢሉ ነቶም ሓደ ሓደ ጀነራላት ይኹኑ ነቶም ሰርቁ ዝነበሩ ዘቃልዕ ዘሎ ጌታቸው ረዳ፣ ሓደ እቲ ዓዲ ኣይትብፅሖን እያ፣ ካልኣይ ከዓ ኣይተቃለሰላን እዩ ንሱ። ብሳልሳይ ደረጃ ድማ ዓዲ ክትከውን ከላ ናይ ባዕላ ዝኸኣለት ሃገር ክትከውን ከላስ ጠጠው ኢሉ ክሪኣ ኣለዎ። እቲ ምቅላስ እንተኮይኑ ካብቲ ንስኻ ንትግራይ ዝብል ተቃለስካዮ ዘይንእስ ማዕረ ማዕረኻ ወይ ዝበልፅ ወይ ማዕረ ማዕረኻ ደሓን ኣብ ማዕረ ሚዛን ከቕምጠኩም፣ ንስኻ እውን ስለ ዝተቃለስካ በቲ ናይ ሽዑ ዝነበረካ ሪስፔክት ዋላ እቲ ሕጂ እውን ዝህበካ ብኦ ዓቂነ ስለ ዝኾነ ማለት እዩ፣ ምንም መወዳድርቲ ኣይኮንኩምን። በቃ ሰብ ሚዛን ኢኹም፣ ሓደ ሚዛን ኢኹም ትቕመጡ ማለት እዩ። ስለዚ ንዓዱ ተቃሊሱ ዶ? እወ ተቃሊሱ። ንውልቀ ሰባት ስለ ዝተቃለሰ ነቲ ሰራዊት እዩ ዘነዓቆ ዘሎ ዝብል ሓሳብ ድማ እንታይ ማለት እዩ? እታ ስፐሲፊክ ዝኾነት ነገር ነቲ ሆል ወይ ከዓ ነቲ ብዙሕ ሰብ ኣፕላይ ንምግባር እዩ ከምኡ ትገብር ዘለኻ። እዚ ከዓ ፋላሲ እዩ፣ ብሎጂክ ተሪእናዮ ማለት እዩ፣ ሓሶት እዩ። ንንእሽትለይ ነገር ሒዝካ ተበጊስካ ንሱ ዝብል ዘሎ ሹም ፀዊዑ ዝዛረቦም ዘሎ ሰባት ማለት እዩ። ኣዘራርብኡ ስሕተት ኣለዎ። ደጊመ ደጋጊመ ዝብሎ ኣዘራርብኡ ስሕተት ኣለዎ። ታይሚንጉ ዋላ ስሕተት ኣለዎ። እታ ክገብር ክሳብ ሕጂ ፀኒሑ ንምንታይ ሓቢእዎ ፀኒሑ ነይሩ? ደስ እንትብሎ ድዩ ዝዛረቦ ዘሎ? ምስኡ ክሳብ ዝቐፀሉስ ንዕኦም ከምዚ ዓይነት ዘረባ ይዛረብ እንዲ ነይሩ ኣይፈለጥናን። ኣብ ውሽጢ ከብዲ እዩ ነይሩ ኣይተዛረበን ከዓ ክሳብ ሕጂ ኣይሰማዕናዮን። ተዘይሰሚዕና እንታይ ክገብር ክሳብ ሕጂ ዓዲ ሕጂ ትጠፍአላ የብለና፣ ሽዑ ክትጠፍእ ከላ ስቕ ኢሉ ሓቢእዎ ፀኒሑ ሕቶ እዩ ማለት እዩ። ተዘይኮይኑ ግን ንህዝቢ ከምዚ ገይሮም እዮም ህዝቢ ከምዚ እኮ እዩ በዲሉኒ እዚ ህዝቢ ኣይበለን፣ ሓሶት እዩ ማለት እዩ። ስለዚ ከምዚ ጌርካ ናይ ምፅልላእ ስራሕቲ ዓዲ ክትከውን ከላ ናይ ምንፃል ገለገለ ዝበሃል ነገራት ሕጂ እውን ጫፍ ጫፍ ዝኸደ ነገር እዩ እምበር ንሱ ምስ ህዝቢ ዘራኸበ የብለይን። ንህዝቢ ኩሉ ግዜ እናመስገነ ንዓይ ዝሃበኒ ክብሪ እኹል እዩ፣ ልዕሊ እቲ ዝሰራሕኽዎ ዘይኮነስ እቲ ዝሰራሕኽዎ ክንድኡ ኣይምጥንን ኢሉ እኳ ደኣ ተዛሪቡሉ ማለት እዩ። እዚ ኣለናዮ ማለት እዩ። እቲ ዝመስከርናዮ ዝሰማዕናዮ ንምስክር። ኣብ ከም ትግራይ ዝበለ ብጣዕሚ ውሁድ ዝኾነ ሕብረተሰብ፣ ኣብ ከም ትግራይ ዝበለ ሰፊሕ ታሪክ ዘለዎ፣ ኣብ ሓደ ብጣዕሚ ጸቢብ መሬት ዝነብር ህዝቢ፣ ብዙሕ ታሪክ ዘለዎ ህዝቢ ከጋጥም ይኽእል እዩ ኢልካ ክትሓስቦ ትጽገም። ግን ደሞ እንተጋጢሙ ብጣዕሚ ዲቫስቴቲንግ ወይ ከዓ ኣዕናዊ ዝኾን ኣብ ውሽጢ እቲ ብሄር ክልተ ዕጡቓት ሓይልታት ክፍጠሩ ከለዉ እዩ። እቲ ብጣዕሚ ሓደገኛ እዚ እዩ። ወረስት ኬስ ሴናሪዮ እዚ ክመጽእ ይኽእል እዩ ኢልና መጺኡ። ንሱ ጥራሕ ኣይኣኸለ። ኣብ ክልተ ተኸፊሉ እቲ ናይ ህወሓት ዝበሃል ሓይሊ ነቲ ህዝቢ እውን ሓቢሩ ክኸፍል ብጣዕሚ ሰፋሕቲ ሙከራታት ገይሩ። ከምቲ ዝበልኩኻ እቲ ብሄር ንነዊሕ ግዜ ዝተወሃሃደ ስለ ዝኾነ ክሳዕ ሕዚ ይገታገት ኣሎ። እቲ ማሕበራዊ ክብርታት ዝበሃል ወይ ሶሻል ፋብሪክ ዝበሃል እዩ ሒዝዎ እኒኦ እምበር ነቲ ብሄር ኣብ ክልተ ብጂኦግራፊ እውን ክኸፍልዎ እዮም ዝጓየዩ ኣለዉ። ካልእ ይትረፍ ከፊሎም ናብ ክልተ ጸላእቲ ከዕስክርዎ እውን እዮም ዝምክሩ ኣለዉ። ካብዚ ዝኸፍአ ነገር ክመጽእ ይኽእል ናብ ሕብረተሰብ። ትኽክል እዩ። እቲ መንእሰይ ዝዛረቦ ዘሎ ስሕተት የብሉን። ምኽንያቱ እንታይ ዝብሉ ሰባት መጺኦም ኣለዉ መሲልኩም? ሰላማዊ ሰልፊ እንትግበር እንተሎ ያው ክንሪኦም ኢና ማለት እዩ። እንታይ ኮይንኩም ስቕ ኢልኩም ትርእይዎም? ይሄ እንታይ ክገብር ኣለዎ ሰላማዊ ሰልፊ ንዝገብር? ከምቲ ናይ ዓሻ እንታይ እዩ ዝበሃል በትርን ኣድማ መበተኒ ጋዝን ሒዙ ደድሕሪ ህዝቢ ምስ ህዝቢ ክበኣስ ኣሎ? እንታይ ዓይነት ሰላማዊ ሰልፊ ድዮም ገይሮም? ሰላማዊ ሰልፊ ሕቶኻ ብሰላማዊ መንገዲ ንኽትገልጽ ኢኻ ተቓሊስካ። ኩላ ካብዚ ዘለኻ ማለት እዩ። ኩሉ ኣብዚ ዘሎ ንዑ እዩ ተቓሊሱ። ዝሰምዕ ዘሎ ይኹን ዘይሰምዕ ዘሎ ዘይምስምዑ ነቲ ሓቂ ዘይቅይሮ ስለ ዘይክእል እየ ከዓ ከምኡ ኢለ ዝዛረብ ዘለኹ ማለት እየ። ክንዲ ዝሰምዐ ይስማዕ እየ ዝቑጽሪ ህዝቢ። እቲ ሓሶት ግን ረእይዎ ኢኹም። ብደንቢ ክነስተውዕሎ ተለና እቶም ሰባት ዝብልዎ ዘለዉ ስምዕዎ ኢኹም ማለት እዩ። ክንቅጽል እንተለና ክንረኽቦ ኢና። ህዝቢ ትግራይ ክትርደአልና ልግባእ ንሕና ራየቶት ራየታይነትና ኣኽብርና ኢና ተጋሩ ዝኾንና። ራየታይነትና ኣኽብርና ኢና ተጋሩ ዝኾንና። ራየታይነት እታኽብር ትግራዋይቲ እያ ትግራወይትና ዳሕና። ዓጋመታይ ተኽብር፣ እንደርታታይ ተኽብር፣ ወጀረታይ ተኽብር፣ ተንቤነታይ ተኽብር፣ ዓድዋ ኣክሱመታይ ተኽብር፣ ጸገዴ ጸለምቲ ተኽብር፣ ወልቃይት ተኽብር እያ ትግራወይቲ። ካብዚ ወጻኢ ትግራዋይ ዝበሃል የለን። ተጋሩ ማለት ኣሕና ኢና። ስለዚ ኣብ ጎንና ተሰልፍኩም ድምፅና ድምፂ ህዝቢ ትግራይ እዩ። ድምፅና ድምፂ ውፅዓት እዩ። እዚ ናይ ውፅዓት ድምፂ ብኩሉ ክስማዕ ክኽእል እናሃዎ። ንምንታይ እዩ እዚ ኩሉ ሰላማዊ ሰልፊ እናወፁታ? ረእይዎ እዚ። እሞ ድማ ጃህራን ብድዐን ዘለዎ፣ ህዝቢ ንህዝቢ ዝፈላሊ፣ ኣውራጃ ንኣውራጃ ዝፈላሊ፣ ወረዳ ንወረዳ ዝፈላሊ ኣካይዳ እናተኻየደ እናሃለወ ንምንታይ እዩ ስቕ ኢሉ ዝኒሄ ግዝያዊ ምምሕዳር ትግራይ? ፕረዚደንት ታደሰ ወረደ ንምንታይ እዩ ስቕ ዝብል ዘሎ? እንታይ ክገብር ነይርዎ ኢሎም ትጽቢት ዝገብሩ? ኣታ ስምዑ፣ ስምዑ ኣይሰማዕናን ከይትብሉ ይነግረኩም ኣለኹ። ወዲ ወረደ ግዝያዊ ምምሕዳር ትግራይ እንታይ ክገብር ስቕ ኢሉ ነቲ ሰላማዊ ሰልፊ ይሪኦ ኣሎ ይብለና ኣሎ እቲ ሕቶ። ዳሕራይ እዚኦም ሊያቡ እዮም። እንታይ እዮም ክገብሩ ዝደልዩ መሲልኩም? መጀመርታ ሰላማዊ ሰልፊ ከምዚ ከምዚ ይግበር ኣሎ ኢሎም ከነኻኽሱ ይደልዩ። ዝኾነት ስጉምቲ፣ ስጉምቲ እሞ ግደፍዎ ደሓን፣ ሰላም ዘኽብር ሓይሊ ብኡ ዘወር ተዝብል ንባዕሉ ከምዚ እኮ እዩ ዝገብር ዘሎ እቲ ግዝያዊ ምምሕዳር ዝብል እውን ሽግራት እውን እዮም ሒዞም ክመፁ ዝደልዩ ማለት እዩ። ትማሊ ወዲ ወረደ ንጥርጥሮ ኢና፣ ክሒዱ እዩ ትብል ነርካ ዶ? እዚ ሓደ እንታይ ኢልካዮ ሎማዓንቲ ስምዕታ ተቕርበሉ ኣለኻ ኣታ ሓወይ ናተይ? ከመይ ዝኣመሰለ ዋላ እቲ ሓሶትኩም ኣነ ተመሊስካ ኣይትሰምዖን ትኸውን ኢሉ ሚኪ ራያ ክዛረብ ከሎ ንሃይለ ደደቢት እማ ሰሓቕ ሞይተ ነይረ ዝኾነ ግዜ። ሕጂ እውን ከምኡ እዩ። ዘብዚኣ እኒሀ ካሊእ በዓል መነፀር መፂኡ ዘሎ ምሳይ ከምዚ ከማይ መኽሺ ከዓ ማለት እዩ። እንታይ ይብለና ኣሎ? ሰላማዊ ሰልፊ ይገብሩ ኣለዉ። ንምንታይ ስቕ ኢሉ ይሪኦም ኣሎ ግዝያዊ ምምሕዳር? ሓሶት ከዓ ምዃኑ ካብ ዝገርመኩም እቲ ሕቶ እንታይ ይብል ኣሎ? ሰብኣይ ዝዛረብ ዘሎ እተን ዘረባ ኣምፂኤልኩም እኮ እየ፣ ምእንታን ከየጭበርብሩ ማለት እዩ። ንሕና ተጋሩ ኢና፣ መሰልና ይከበረልና ኢና ንብል ዘለና እምበር ኩሉ ትግራይ ነኽብር። ንሕና እውን ከምኡ ክንክበር ንደሊ ኢና፣ ክንዕምፀፅ ኣይንደልን። ጭቁናት ኢና ግን ድምፅና ክስማዕ ኣለዎ፣ ሕቶ ኣለና እዩ እቲ ሕቶ። ሰማዒ ኣካል እንተሎ ሰሚዑ እንታይ እኒሀ ፀገምኩም ኢሉ ኣብ ኣኼባ ኣትዩ ከዘራርቦም ከረዳድኦም ኣብ ኣዳራሽ ኣኪቡ ከዓ እንተስ ንወከልቶም እንተስ ንኩሉ ህዝቢ ብዝምጥን መንገዲ መልሲ ክምልስ እዩ እምበር ትፅቢት ዝግበር እንታይ ግበሮም ኢኻ ትብል ዘለኻ? እቲ ሓሶትን ሓሶትን ባዕሉስ ኣውራጃ ዝፈላሊ ቃላት እንዳተዛረቡ ብድዐ ብድዐ። ኣነ ኣብቲ ሰላማዊ ሰልፊ ይቕረታ ግበሩ እምበር እቶም ዝዛረቡ ምሁራት ኢና ዝብሉ ሰባቶም ንሰምዖም ኣለና። ብድዐ ኣብቲ ቃል የብሉን። ሓሲና ንሕና ብሓሶት ነቲ ዓድና 5-2 ኣብ ምምቃል እውን ክንዋፈር ኣይንደልን። ነውሪ ዘይተባህለ ኢልካ ሽግር ምፍጣር እውን ኣብዚ ህዝቢ እዚ ንባዕሉ ዓርሱ ክኢሉ ኣዝዩ ብጣዕሚ ዋጋ ዘኽፍል ነገር እዩ። እቶም ዝሕስቡ ዘለዉ እውን ፅባሕ ክሓፍሩሉ እዮም ማለት እዩ። ፊት ንፊት ንባዕሉ ንዘራረብ ተንበሃል ቃል ብቃል ኣዩኒ ብድዐ ኣዩኒ ብድዐ። ድምፅና ይሰማዕ ብድዐ ድዩ? ንሕና ንኩሉ ነኽብር ኢና ብድዐ ድዩ? ከም ህዝቢ ቁፀሩና፣ ህዝቢ ኣካል ናይዚ ህዝቢ ኢና። ንሕና ከዓ ማንነትና እንተይኽበርና ኣይኮንናን ትግራዎት ኮይና፣ ስለዚ ማንነትና ኣኽቢርና ኢና ትግራዎት ንኸውን ዝብል ሕቶ ሓሶት ድዩ? ሓሶት እንተነይሩ እቲ ሕገ መንግስቲ ሓሶት ኢኻ ትብል እምበር ንሕና ንዓይ እንታይ ግበር ትብለኒ ሕጂ ኣነ? ወይለይ ምጭብርባር። እዚ ኩሉ ህዝቢ ክፈልጦ ዘለዎ ሓሶት ንሓሶት ንባዕሉ በዓል እዚ ከምዚ ዝኣመሰሉ ሰባት ዝሕስውዎ ዘለዉ ነቲ ህዝቢ ናይ ምንቋር ስራሕቲ ከይዶም ኣብ ልዕሊኦም ስጉምቲ ክውሰድ እሞ ወሲዱ ከዓ ኢሎም መሊሶም እንደገና ሽግር ዘይተፈጠረ ሽግር ክእድኑ ዝደልዩ ሰባት እዮም። ሓሶት እዩ። ከምዚ ዝበሃል ወግዒ የለን። ብዙሓት ዘውግዕዎ ሓሶታት እውን ገና ክነቃልዖም ኢና ማለት እዩ። ኔቨር። እዚ ነቲ ናይ ባዕሉ ምምሕዳር ዝፃባእ ነገር ዶ ኣይኮነን? ኣይፃባእን። ትሕሱ ኢኻ ዘለኻ ዝብል፣ ይብለካ ኣለኹ። ነቲ ናይ ባዕሉ ምምሕዳር ንባዕሉ ኣይፃባእ። ነቲ ቃልሲ ናይ ህዝብና ኣይፃባእ። ነቲ ህዝቢ ንባዕሉ ኣይፃብኦ። ባዕሉ እንዲ ወፂኡ ሰላማዊ ሰልፊ ባዕሉ እንዲ ተቃሊስሉ። መን ወሃባይ መን ከላኣይ ገይርካ ሕጂ ንስኻ? ግዜያዊ ምምሕዳር ናይ በይነ እዩ፣ ወድና ሓጎ እዩ እኮ ኢልካና፣ በቃ፣ መጨነቂ ግደፍ ደኣ። ኣገዳሲ ዝኾነ ሕቶ እዩ። ክትድግፍ ተኾንካ ኩሉ ግዜ ንውፅዕ ኢኻ ትድግፍ። ኤግዛክትሊ፣ ኣብዚ የለካ ዘረባ ማለት እዩ። ኣንታ ካብዚ ኣርቲስት ንባዕሉ ትትሕት ዲኻ ንስኻ ጋዜጠኛ ኮይንካ? ተረዲኻኒ? ንሓደ ስልጣን ሒዙ ዘሎ ገንዘብ ዘለዎ ገለ መንግስቲ ምሕጋዝ ኣየድልየካን። ንሱ ዝወፅዖም ብፆት ኣለዉ ኣብ ጉድጓድ ዝእተዎም። ኣነ ኩሉ ሓይሊ ከለካ ገንዘብ ከለካ ገለስ ዋየ ንዓኻ ድግፈካ። ውፅዓት ኣለዉ። በታ ዋላ በታ ዓይኒ በታ ሕልና በቲ ፖለቲካ መግደፎ በታ ሕልና ተመፂኻ ውፅዕ እዩ ክድገፍ ዘለዎ። ሕጂ ንውፅዕ ገዲፍካ ንሓደ ኣብ ስልጣን ዘሎ ናይ ሃገር ሙሉእ ገንዘብ ሒዙ ዘሎ መንግስቲ ምድጋፍ ግን ውርደት እዩ፣ ከቢድ እዩ፣ ሕማቕ እዩ፣ ከምዚ ክኸውን የብሉን። ኣንዲት በዓል ልቢ በዓል ሕልና ትኽክል ኢልካ ኣለኻ። ንገርዎም፣ ኣብፅሕሎም ነቶም ከምዚ ኢሎም ዝዛረቡ ዘሎ ሰባት። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ተኸታቲልኩም ስለ ዝረኣኹሞ ከዓ ብጣዕሚ ብጣዕሚ ገይረ እየ ዘመስግን። የቐንየለይ። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዕኩም። ርእይቶታትኩም ግን ሃናፃይ ብዝኾነ መልክዑ ግደፉለይ ማለት እዩ። ካልኣይ ከዓ ሱፐር ቴንክስ ኣሎ። ቴንክ ኢልኩም ዋላ ግዝኦታታ እዩ። እቲ ማይክሮፎን እውን ክንቀያይሮ ማለት እዩ። እቲ ስቱድዮ እውን ቫይቡን እሽለ ዕብይ ክብል ድሕር ደኣ ኮይኑ ብጀካ ሓደ ሰብ ሱፐር ቴንክስ ማለት ክልተ ሰለስተ ይኾኑ ሓደ ማሕበር ኣጋዝያን ዝብል ዝኾነ ኣካውንት ነይሩ ሱፐር ቴንክስ ዝገዝአለይ። ካልኣይ ከዓ በረኸት ሕልና ማለት እዩ። ሱፐር ቴንክስ ዝበሃል ነገር ኣሎ። እስኪ ቴንክ ኢልኩም እስኪ ጊፍት ገዚእኹም ዓዲግኩም ኪዱ እሞ ንሕና ከዓ ነመሓይሾ ክነመሓይሽ። ኤኒወይስ እቲ ሓበሬታ እዚ ፅሩይ ሓበሬታ ንኸውን፣ ፅፉፍ ሓበሬታ ንኸውን ብዝተኻእለና መጠን ናይ ባዕልትና ኣምባያዝድ ዝኾነ ኣድልዎ ዘይብሉ ሓበሬታ ንክነቕርብ ሙከራ ንገብር ኣለና። ንሱ ከዓ ፈተነ ዝርከብ እዩ። ልዕሊ እዚ እውን ብናይ ባዕልትና ውዱእ ስራሕ ፍሮም ስክራች ዝተሰርሐ ቪድዮ ንክንመፅእ ድማ ዘድልዩና ነገራት ብምልኦም ብዙሓት ስለ ዝኾኑ ነዚኣቶም እውን ንባዕሎም ቀሊል ዝበሃል ሪኳየርመንት ስለ ዘይብሎም እንድሕር ደኣ ተሓጋጊዝና ኢና ኣብዚ ክንበፅሕ ንኽእል። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።